سلام زخبركم أفكرت سبورت نلومي زدالخو ጸብጻብ ቱር ዲ ፍራንስ መድረኽ 17 ሒዘ ቀሪበ ኣለኹ ምክትታልኩም ይዕድም ጃስፐር ፊሊፕሰን ተዓዋቲ መድረኽ 17 ኮይኑ እዚ ናይ ሎሚ ዙር 174.7 ኪሎ ሜትር ዝንውሓት ኮይኑ ኣብ ሻምበሪ ተበጊሱ ኣብ በይሮን ደቡባዊ ፈረንሳይ ተዛዚሙ ወዲ 28 ዓመት ቤልጂማዊ ጃስፐር ፊሊፕሰን ድሕሪ ናይ መድረኽ ዓወቱ ኣብ ዝሃቦ ቃለ መሕትት ናይ መድረኽ ዓወት ክረክብ ክሳብ ዝመበል 17 መድረኽ የብሃን ቀውታ ተጸብየ እዚ ዓወት ነታ ኣባይ እምነት ዘሕደረት ጋንታይ ዝግባእ እዩ እዚ ቱር ዲ ፍራንስ ክጅምር ከሎ ጽቡቕ ይስማዓና ኣይነበረን ጉዕጉዕ ስምዒት ኣይነበረንን እንተኾነ ግን ደቂ ጋንታይ ኣነ ነዚ ዓወት ክረክብ ተቓሊሶም ኣነ ድማ ነዚ ናይ መወዳእታ ሓንጻጽ ክሰግር በቂዐ ክብል ንደቂ ጋንቱ ወዲሱ ኣብዚ መድረኽ 17 ጃስፐር ተዓዋታይ መድረኽ ክኸውን ከሎ ማውሮ ስሚሽ ካልኣይ ኦላቭ ኩያጅ ድማ ሳልሳይ ኮይኖም ስዒቦሞም ናይ ሎሚ ውድድር ብናህርን ንሕንሕን ይጀሚሩ ካብ መጀመርታ ኣትሒዞም ድማ ብጉጅለታት ክቦትኪኦም ተራእዮም እዚ ናይ ሎሚ ናይ መድረኽ ውድድር ኣብቲ ሓፈሻዊ ደረጃ ወይ ኣብቲ ናይ ቢጫ ማልያ ዘምጽኦ ለውጢ የለን ክበሃል ይከኣል እዩ ተቐዳዳማይ ቶታል ኤነርጂስ ጆርዳን ጀጋት ዝኸሰቦ 8 ደቓይቕ ካብቲ ኣብ መድረኽ 16 ዝነበሮ 10 ቦታ ናብ ሻምናይ ቦታ ኣደይብዎ ኣሎ ወናኒ ቢጫ ማልያ ተቐዳዳማይ ጋንታ ኢማራት ኤክስአርጂ ታደጅ ፖትካር ካብቶም ቀዳሞት 10 ኮይኑ እኳ ነዚ ናይ ሎሚ መድረኽ እንተዘይዛዘሞ ቢጫ ማልያኡ ግን ዓቂቡ መሪሕነቱ ቀፂሉ ኣሎ ነቲ ኣብ መንጎኡን ብኻልኣይ ደረጃ ስዕቦ ዘሎ ተወዳዳሪ ሬምኮ ኢቫኖፖል ዝነበረ ናይ ግዜ ፍልሊ ከምቲ ኣብ መድረኽ 16 ዝነበሮ ናይ 4 ደቂቕን 32 ፍልሊ ነዚ ዓቂቡ ናብቲ ናይ መድረኽ 18 ይሰግር ኣሎ ቀጠልያ ማልያ ዝመርሕ ዘሎ ተቐዳዳማይ ጋንታ ሊድል ትሬክ ማድስ ፒደርሰን ኣብ ናይ ሎሚ መድረኽ ሻምናይ ኮይኑ ውድድር ዝዛዘመ ክኸውን ከሎ ነታ ቀጠልያ ማልያ ዓቂቡ ኣሎ እንተኾነ ግን ነቲ ብኻልኣይ ተርታ ስዕቦ ዘሎ ናይ ሎሚ ተዓዋታይ መድረኽ ጃስፐር ፊሊፕሰን ዝነበረ ናይ ነጥቢ ፍልሊ ናብ 7 ጥራይ እዩ ኣውሪድዎ ቢኒ ሳልሳይ ደረጃ ዓቂቡ ኣብ ናይ ሎሚ ውድድር ነጥቢ ኣይከሰበን ውድድር ብዘይምውዳቕን ሓደጋን ነዚ መድረኽ ዛዚምዎ ኣሎ እዚ ሎሚ ዝተኻየደ መድረኽ ነቶም ስፕሪንተር ዝበሃሉ ተቐዳደምቲ ወይ ሓፂር ርሕቀት ብሓያል ፍጥነትን ሓይልን ዝበትኩ ከሸግሮም እዩ ዝብል እኳ እንተነበረ እቲ እምነት ከም ዘይትፅቢት ብዙሓት ግና እቲ ውድድር ናይ ጉልበትን ናይ ዓቕም ምድያብ ዓቕምን ዘይኮነስ ቴክኒክን ሜላ ኣዘዋውራን ዝያዳ ኣገዳሲ ዝነበረሉ እዩ ነይሩ እዚ ናይ ሎም መድረኽ ልዕሊ 2300 ሜትሮ ብራኸ ምድያብ እውን ዘጠቓለለ እዩ ነይሩ ናይ ሎሚ መድረኽ 17 ኣብ ዝተፈላለየ ቦታታት ዓቐበትን ጎቦታትን ምድያብ እኳ እንተነበሮ ነቲ ናይ ንጉስ ዓቐበት ወይ ጻዕዳን ቀይሕን ማልያ ዘሎ ደረጃ ዝቐየሮ የለን ክበሃል እውን ይከኣል እዩ ታደጅ ፖድካር ነቲ ኣብ መድረኽ 16 ሒዝዎ ዝነበረ ቀዳማይ ደረጃ ነዚ ዓቂብዎ ነቶም ድሕሪኦም ዝስዕቦ ዘለዉ ቫለንታይን ፓረልን ሪቻርድ ካረፓዝን ኣብ ናይ ሎሚ መድረኽ ነጥቢ ስለ ዘይከሰቡ ነቲ ዝነበረ ናይ ነጥቢ ፍልሊ ድማ ትርጉም ዘምጽኦ ለውጢ ስለ ዘይገበረ ከምቲ ዘለዎ ናብ መድረኽ 18 ሰጊሩ ኣሎ ኣብዚ ናይ ሎሚ መድረኽ ንጻዕዳን ቢጫን ማልያ ፓረት ቬነሮት ካረፓዝ ቤኖት ሓደ ነጥቢ ከሲቦም ቬንድረል ፖል ድማ 2 ነጥቢ ከሲቡ በዚ ድማ ናይ ጻዕዳን ቀይሕን ደረጃ ምንም ለውጢ ከይገበረ ናብ መድረኽ 18 ሰጊሩ ኣሎ ብደረጃ ጋንታ ነዚ ናይ ሎሚ መድረኽ ሊድል ትሬክ ብ11 ሰዓትን 4 ደቂቕን ብምዕዋት ቀዳሜት ኮይና ዛዚማቶላ ኣብ ናይ ጻዕዳ ማልያ ኣባል ዴካትሎን ጂኤም ኩይጅ ብ3 ሰዓትን 41 ደቂቕን ነቲ ውድድር ብምዝዛም ዝበለጸ ብዕድመ ዝነኣሰ ተቐዳዳማይ ኮይኑ ነዚ መድረኽ ዛዚምዎ ኣሎ እዘን ተሪፈን ዘለዋ መድረኻት ብቐንዱ ናይ ዓቐበት ኣኽራናት ምድያብን ምውራድን እየን
ነቶም ናይ ሓፂር ርሕቀታት ክኢላታት ብዙሕ ዕድላት የብሎምን ነቲ ኣብ መንጎ መድረኽ ዝህሉ ናይ ሓፂር ርሕቀት ውድድራት ወይ ድማ ኢንተርሚዲየት ስፕሪንትስ ክኸስብ ዝኽእል ነጥቢ እዮም ዝያዳ ትፅቢት ክገብሩ ዝኽእሉ ኣብ ናይ ሎሚ መድረኽ ኣሻቓሊ ዜና ኮይኑ ዝተረኽበ ቀንዲ ኣገዳሲ ኣባል ጋንታ ሕቡራት ኢማራት UAE ወዲ ጋንትኡ ንቢጫ ማልያ ዝመርሕ ዘሎ ፖጋካር ዝኾነ ኣዳም የትስ ናይ ከብዲ ሕማም ብምግባሩ ኣብ ናይ ሎሚ ውድድር 26 ደቂቕ ከሲሩ እዩ እዚ ድማ ኣብቲ ንቢጫ ማልያ ዝግበር ውድድር ጽቡቕ ደረጃ ሒዙ ነቲ ቱር ዲ ፍራንስ ክዛዝም ዝነበሮ ሕልሚ ቀቲልዎ ኣሎ እንተኾነ ግን ንፖጋካር ኣብቲ ኣብ ኣኽራናት ዝግበር ንሕንሕን ደገፍ ክገብረሉ ተስፋ ተገይሩሎ ናይ ሎሚ ዓንቲ መድረኽ ቅድሚ ሓያል ህቦብላ ዘሎ ህድኣት ወይ ድማ the calm before the storm ኢሎም እዮም ብዙሓት ሰሚዮሞ ነቶም ሓፂር ርሕቀት ብዓወት ናይ ምዛም ዓቕሚ ዘለዎም ዳርጋ ናይ መወዳእታ ዕድሎም ዝነበረ መድረኽ እዩ ዝመስል እዘን ዝመፃ ዘለዋ መድረኻት ቅልስ ቢጫ ማልያ ብምውናን ተዓዋቲ ቱር ዲ ፍራንስ 2026 ዝውስና እየን እቲ ዝዓበየ ብድሆታት ናይዚ ቱር ዲ ፍራንስ ኣብዘን ዝመፃ ዘለዋ 4 መድረኻት እዩ ዘሎ ናይ ጽባሕ መድረኽ 18 እንታይ ይኽመስል ናይ ጽባሕ መድረኽ ካብታ ናይ ሎሚ መድረኽ ዝተዛዘመላ ከተማ ቮይሮን ተበጊሱ ብዓበይቲ ኣኽራናት ዝተኸበት ኦሪሳይ ኣብ ዝተባሃለት ቦታ ይዛዘም እዚ 185 ኪሎ ሜትር ዝሽፍን ርሕቀት ተቐዳደምቲ 3900 ሜትሮ ወይ ከባቢ 4 ኪሎ ሜትር ኣቢሉ ዝኸውን ጎቦታት እውን ክሓኽሩ እዮም እዞም ኣኽራናት ኣብቲ ንምሕኳር ዘየሸግር ቀዳማይ ደረጃ ክሳብቲ ኣብ 4ይ ደረጃ ዝምደብ ኣዝዩ ኣሸጋርን ኣህላኽን ዝበሃል ጎቦታት ዝሓቆፉ እዮም ኣብ መበል 147.5 ኪሎ ሜትር ድማ ተቐዳደምቲ ንነጥቢ ወይ ኢንተርሚዲየት ስፕሪንት ዝበሃል ንሓፂር ርሕቀት ብቁልጡፍን ሓያልን ነጥቢ መንከሰበ ክወዳደሩ እዮም መድረኽ 18 ኣብ 3 ቦታታት ልዑል ዝኾነ ናይ ኣኽራን ምድያብ ዘለዎን ኮይኑ እዚ ድማ ነጥቢ ዘኸስብ ቅድድም ክካየደለን እዩ ኣብ ኦርሲረስ ኣብቲ ናይ መወዳእታ መዛዘም ቦታ ክበፅሕ ከሎ ድማ ነቲ ናይ ቢጫ ማልያ ተርታ ክቕይር ዝኽእል ቅልስ ክህሉ ተስፋ ይግበር እምበኣር ክቡራት ተኸታተልቲ ክሳዕ መወዳእታ ዝተኸታተልኩምኒ ይቐኒየለይ እንድሕር ሳብስክራይብ ዘይገበርኩም በጃኹም ሳብስክራይብ ግበሩ ካልኦት ቪድዮታት እውን ክትረኽብዎ ከኽእለኩም እዩ ላይክ ኮመንት ሼር እውን ምግባር ኣይትረስዑ ይቐኒየለይ ሰሰናይ ንዓኹም